ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረሚካኤል፣ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ሮዛ ምስ ሰሎሙን ካብ እትፈላለ እኽለ ማይ ኣብይዋ ገጻ ተደዊኑ እያ ቀንያ። ፍረወይኒ ጓላ ብግደኣ፣ ማማ፣ ባባ ኣይመጽእን ድዩ? ባምቡላን ሓድሽ ክዳንን መዓስ ድዩ ተምጻለይ? ናብ ባባ ደኣ ኣይንኸይድን ዲና? እናበለት ቅሳነት ስለ ዝኸልኣታ ተወሳኺ ጾር ኮይናታ። ሓደ ሓደ እዋን ዘይጠቅም ምኽንያት ረኺባ፣ ባባየ፣ ማዕለየ! እናበለት ክትቁዝም ትጅምር እሞ፣ ሮዛ ኸኣ ሰሎሙን ቅጅል ስለ ዝብላ ደድሕሪኣ ብምስዓብ፣ ብንብዓት ትሕጸብ። ከም ብሓድሽ ንብዓታ ደሪዛ ጓላ ትእድብ። መታን ነቦኣ ዘኪራ ከይትበኽያ ኸኣ ከተዕልላ ትጅምር። ምእንቲ ርእሱ ድሕሪ ሰሎሙን እንኮ መተዓልልታ ንሳ እያ ነይራ። ቆልዓ ናፍቖት ኣብ ከብዱ እንተኣትይዎ ጸገም ስለ ዝኾነ ግን 5 ደቂቕ ከይጸንሐት ገለ ዕባራ ምኽንያት ረኺባ፣ ንባባየ ደልየ! ንባባየ ደልየ! ልብ ወለድ ዛንታ ሮዛን ሰሌን መበል 38 ክፋል። ንባባየ ደልየ! ብምባል ብኽያታ ትፍንዎ። ብኸምዚ ክወግሕ ክዓርብ ሰሙን ሓሊፉ። እዚ ኹሉ ክኸውን እንከሎ ሃብቶም ኣይደቀሰን። ምስ ሰሎሙን ብዝገበሮ ምርድዳእ መሰረት ከይተኸላበተት ነስመራ ክትከይድ ስለ ዝነበራ፣ ነቲ ዋጋ ዘውጽእ ኣቕሑ ገዛኣ ክሸያይጥ ላዕልን ታሕትን ክብል ቀንዩ። ሳላ ጥላሁን ጽቡቕ ዋጋ ረኺብሉ ጥራይ ዘይኮነ፣ እቶም ገዛእቲ ኣብ እትብገሰሉ መዓልቲ ክወስድዎ ተሰማሚዖም። መኪና እውን ናብ ሓደ ኣብ ናዝሬት ዝቕመጥ ጠበቓ ተሸይጣ። ሃብቶም ንሮዛ ከየሸግርዋ ሰጊኡ እኳ እንተነበረ፣ በጋጣሚ ኣብ ልዕሊኣ ዝተኻየደ ተጻብኦ ኣይነበረን። ካብ ጥላሁን ክርድኦ ከም ዝኸኣለ፣ ሻምበል ኣየለን ምትኩን ሰሎሙን ምስ ኣምለጦም፣ ፍሽለቶም መታን ከይፍለጥ፣ ንላዕለዎት ሓለፍቲ ከይሓበሩ ባዕላቶም ክከታተልዎ ወሲኖም። ንጽባሒቱ ዱፕሊኬተር ምስ ጠፍአት፣ ንሓላዊ ኣፍ ደገ ኣሲሮሞም። ሰሎሙን ድማ ሰብ ክረድእ ናብ መገዲ ናዝሬት ምስ ከደ ከም ዘይተመልሰ ተገሊጹ። ሃብቶም ናይቶም መስኪናይ ሓላዊ ኣፍ ደገ ጉዳይ ከሕዝኖ ከሎ፣ ዝያዳ ዘሻቕሎ ግና ኩነታት ሰሎሙን እዩ ነይሩ። ብርሃነ ድሕሪ ሰሙን ናብ ኣዲስ ኣበባ ተመሊሱ ብሰላም ከም ዘፋነዎ ምስ ገለጸሉ ግና ቀሲኑ። ሃብቶም ንሰሎሙን ድሕሪ ምፍናው ዳርጋ ምሉእ ኣድህቦኡ ናብ ሮዛ እዩ ኣቕኒዕዎ። ስለ ዝኾነ ካብ ስራሕ ተፈዲሱ ትኽ ኢሉ ናብ ገዝኣ ብምኻድ ከዕልላ ወይ ምስ ፍረወይኒ ከዛውረን ብምምሳይ ከም ዘይጽምወን ይገብር ነይሩ። ከም ሓቂ ኣደን ጓልን ናፍቖት ሰሎሙን እንተ ዘይኮይኑ ዝኾነ ነገር ከይጎደለን ጽቡቕ ቀንየን። ሮዛ ድማ ንሃብቶም ሰብኣየይ ለኪምለይ ኢላ ተቐይማቶ ከም ዘይነበረት ካብ ሰሎሙን ድሕሪ ምፍላያ ብዘርኣያ ካብ መጠን ዝሓለፈ ሓልዮትን ተገዳስነትን ልባ ረስሪሱ። ተጋግያ ከም ዝነበረ ስለ ዝፈለጠት ድማ ንሕልናኣ ወቒሳ። ድሕሪ ሰሎሙን ንኣዲስ ኣበባ ከም ሕሱም ስለ ዝጸልኣታ ግን ካብ ከተማ ኣዲስ ኣበባ ብዝቐልጠፈ ግዜ ከተልግስ ጥራይ ደልያ። ይትረፍ ኣብታ ከተማ ክትነብር ብዓንደ ርእሱ ኣብ ዓለም ምንባር ከይተረፈ እዩ ኣጽሊእዋ ነይሩ። ሓንሳብ ሓንሳብ ድሕሪ ሰሎሙን እንታይ ዝኸውን ህይወት እዩ? እንታይ እሞ እዛ ቆልዓ እዚኣ ሒዘ ጸገም ኮይናትኒ እምበር ድሕሪ ሰሎሙን ዘትርፍ መዓስ ነይሩኒ? ክትብል ጸኒሓ። ምዃን ከኣ ትም ኢለ እየ ብሓሳብ ዝኹብልል ዘለኹ። ከመይ ኢለ ክኽእሎ እየ ከ ከምኡ ዝብል ዘለኹ? ብምባል ሓሳባት ተደይብን ተውርድን ነይራ። ብሓጺሩ ኣብታ ንዓመታት ራህዋን ሰላምን ፍቕርን ዘሕለፈት ብርኽቲ ገዛኣ ናይ ጽምዋን ጸበባን ጓህን ህይወት ከተሕልፍ ምስ ጀመረት ኣብ ሓንጎላ ካብታ ገዛ ሃጽ ኢልኪ ጥፍኢ ዝብል ሓሳብ ጥራይ ውትፍ ውትፍ ይብላ ነይሩ። ኣብ መበል ሳልሳይ ሰሙን ክዳውንታን መጻሕፍቲ ሰሎሙንን ንመዘከርታ ዝኾና ቀንጠመንጥን ጠራኒፋ ካብታ ንቡር ዝፈተነትላን ንዘለኣለም ዘይርሳዕ ሕጉስ ህይወት ዘሕለፈትላን ገዛ ንብዓታ ቁጽርጽር እናበላ ተበጊሳ። ንመጻኢ ዕድላ ከጸብቐላ እናተመነየት ድማ ንኹላተን ጎረባብታ ተሰናቢታ ኣብ መኪና ደይባ። ፍረወይኒ ናብ ባባ ዲና ንኸይድ ዘለና? ክትብል ተወኪሳታ። እዋይ፣ እዚኣ ንሓዋሩ እውን ትርስዖ ኣይትመስልን እያ። ኢላ ብእወታ መሊሳትላ። እዚ እኮ ንሳ ኮይና ጓለይ፣ ጸወታን ሰሓቕን ኣልሚድዋ ደኣ ክትርስዖ ኢልኪ ትሓስቢ? መሊሱላ ሃብቶም መኪና ኣተንሲኡ እናተበገሰ። ይሄ ደኣ ዘይልሙድ ስለ ዘልመድናያ እንድያ ደኣ ባባይ ክትብል ተኸኽ ኣቢላትኒ ቀንያ። ይገርመካ እዩ፣ ንግሆ ጀሚራ ባባይ ክትብል መሬት ዕርብ እያ ትብላ። ይትረፍ ንዓይ ንዓኻ እውን ኣረኻኺባትልካ ምስኪናይ። ንስኻ ኸኣ ዝለመደቶ ከይተርፍ እናበልካ ብማኪና ከተዛውራ ሃላኽ በሊዕካ ቀኒኻ። ኢላቶ ሮዛ ብደገ ንዝኣተወ ዛሕሊ ዝተሓወሶ ንፋስ ክትዓግት መስኮት መኪና እናዓጸወት። ትሓልፈሎም ዝነበረት ቦታታት ምስ ሰሎሙን ንዘሕለፈቶ ጥዑም ግዜ ስለ ዘዘኻኽርዋ ብትዝታ እናተሓመሰት ኣብ ማዕርፎ ነፈርቲ ቦሌ በጺሖም። ነታ መቐይሮ ህይወታ ዝኾነት ከተማ ንመወዳእታ ግዜ ክትፍለያ ኸላ፣ በል ደሃይ ኣይተጥፍእ፣ ቴሌፎን ምድዋልካ ኣይትረስዕ፣ ኣነ እውን ክድውለልካ እየ። እናበለት ስዒማ ተፋንያቶ። ዝባና ሂባቶ ናብቲ ዓቢ ማዕጾ ከተምርሕ እንከላ ካብ ገጹ ክሳዕ እትኽወል ቀው ኢሉ ጠሚትዋ። ግርህነታ፣ ለውሃታ፣ ንጽህናኣ ኣብ ቅድሚ ዓይኑ ተገቲርዎ። እምባእ፣ ኣብዛ ዓለም ከምዛ ሰብ እዚኣ ዝነጽህ ህሉ ዶ? ኢሉ ብውሽጡ። ንሓጺር ህሞት ኣብ ዝነበሮ ደው ድሕሪ ምባል ከኣ ጽቡቓ እናተመነየ ናብ መኪናኡ ተመሊሱ። ነፋሪት ካብ መሬት ተሲኣ ብራኸ እናወሰኸት ናብ ሰማይ ዓሪጋ። ሮዛ ኮፍ ዝበለትሉ ኩርሲ ብየማን ናብ ሸነኽ መስኮት ገጹ ኮይኑ፣ ኣብ ጎድና ሓንቲ ዙርያ ዝተኸድነት ቀያሕ ኣብ መንከሳን ኣእዳዋን ውቃጦ ዝነበራ ብዕድመ ካብኣ ቁሩብ ምርሕ እተብል ጓል ኣንስተይቲ ኮፍ ኢላ ነይራ። ኣብ ኣጻብዕታ ዝነበረት ካትምን ኣብ ጉንቦ ኢዳ ወድያቶ ዝነበረት በናጅርን እቲ ተለቕሊቓቶ ዝነበረት ኣፍንጫኻ ዘስርስር ሽቶን ዳርጋ ናይ ኩላቶም ገያሾ ኣድህቦ ስሒቡ ነይሩ። በተን ገበታ ኩሕሊ ተደፍዲፈን ዝነበራ ፍሩያት ኣዒንታ የማነ ጸጋም ቁሊሕ መሊሕ ክትብልን 10 ደቂቕ ኣብ ዘይመልእ ግዜ ምስ ሳልሳይ ገያሻይ ክትዛረብን ዝረኣየታ ሮዛ ቅጭ መጺእዋ። ብውሽጣ፣ እዋይ፣ ናይ እንዳ መን ፈኳስ እያ ደቀይ እዚኣ? ኢላ ኣመና ኪዒባታ። ገጻ ናብ መስኮት ጠውያ ድማ ናብቲ ብርሑቕ ጻዕዳ ጡጥ ዝመስል ጽዑቕ ደበና ክትቋመት ብምጅማር ከይሓሰበቶ፣ ኣየ እዚ ፍጥረት ኣምላኽ ክንደይ ኮን ይገርም! ብምባል ከም ወትሩ ንተፈጥሮ ኣብ ምድናቕ ኣትያ። እቲ ኣብ ትሕቲ ነፋሪት ዝረአ ዝነበረ ደበና ቅርጹ ብቕልጡፍ ቦታ ክቐያይር እንከሎ ብኣንክሮ እናተዓዘበት እንከላ፣ ጓልያት ዝጽግማ ሰብ ስለ ዘይነበረት ገጻ ናብኣተን ገልቢጣ ንፍረወይኒ፣ ኣሰና ሽኮር ኣዲኣ፣ ጓል መን ኢኺ መዓረይ? ድሕሪ ምባል ርእሳ ኣቕኒዓ ናብ ሮዛ ጠመተት። ኣብ ኣስመራ ዲኺ ትቕመጢ ነባሪት ኣዲስ ኣበባ ኢኺ? ክትብል ተወኪሳታ። ኣቀራርባኣ ምዉቕ ፍሕሽውን ፍሽኽታ ዝተሓወሶን ኮይኑ፣ ንዘይፈለጠ ሰብ ልክዕ ከምዛ ኣቐዲማ ትፈልጣ ተምስል ነይራ። ኣብ ኣዲስ ኣበባ እየ ዝነብር ዝብል መልሲ እንተሂባታ፣ ካልእ ሕቶ ከይተስዕበላ ስለ ዝተሰከፈት፣ ኣብ ኣስመራ ከም እትነብር ሓቢራታ። እውይ፣ ክገርመኪ፣ ንኸተማ ኣስመራ ንመጀመርያ ግዜ እየ ክሪኣ። ዕቤታ ክንዲ ናዝሬት ዶ ትኸውን? መቸም ሓቆም እንተኾይኖም፣ ሓደ ንወዶም ክርእዩ ኣብኡ በጺሖም ዝተመለሱ ሰብኣይ፣ ምልክዕቲ ከተማ ምዃና ክዕልሉ ሰሚዐዮም ነይረ። ኢላታ፣ ኣእዳዋ፣ መንኩባ፣ ኩሉ ኣካላታ እዩ ዝዛረብ ነይሩ። ብቐብዘርዘራን ሰቐጥ ሰቐጥ ምባላን ዝጸልኣታ ሮዛ፣ መልሲ ክትህባ ድሌታ እኳ እንተዘይነበረ፣ ከይሓሰበቶ፣ ናብ ኣስመራ ደኣ ቤተሰብ ክትርኢ ዲኺ ትኸዲ ዘለኺ፣ ዋላስ ብኻልእ ጉዳይ ኢኺ? ክትብል ተወኪሳታ። ኣይፋለይን፣ ናብ ዝፈትዎ በዓል ቤተይ እየ ዝኸይድ ዘለኹ። ቅድሚ ዓሚ ኢና ተመርዒና። የግዳስ ናይ ወተሃደር ነገር ጸገም ከም ዝኾነ ይርድኣኪ ይኸውን። ኣብ ጦር ሰራዊት ሻምበል ስለ ዝኾነ፣ 6 ወርሒ ብሓደ ምስ ጸናሕና ብለኪ፣ ዕድለይ ኣይጸበቐን። ናብ ኤርትራ ጠቕላይ ግዝኣት ተቐይሩ። ኣሃ፣ እሞ ጠቕሊልኪ ትስዕብዮ ኣለኺ ማለት ድዩ? ብመሰረቱ ከዕልለኪ፣ ምናልባሽ ዘወር ኢልኪ እንተኾይንኪ፣ ናዝሬት ኣብ ዝበሃል ከተማ እዩ ምቕማጠይ። ኪሌማ ናይቲ ዓዲ ይኹን ህዝቡ፣ እዋ፣ ክጥዕም ጉድ እዩ። ሓቂ ዘረባ፣ ዕድመይ ምሉእ ካብኡ ክወጽእ መደብ ኣይነበረንን። ንኣምላኽ ምስጋና ይኹኖ፣ ርእሰይ ክኢለ ዝነብር ሰብ እየ ነይረ። ኣብ መወዳእታ ግን ፍቕሪ ዝበሃል ነገር ኣሎ እንዲ መቸም። ምስዚ ዝብለኪ ዘለኹ በዓል ቤተይ ፍቕሪ ሒዙኒ። ግደ ሓቂ፣ ኣብ ገጠር ከለኹ ዝተመርዓኽዎ ናይ መጀመርያ በዓል ቤተይ፣ ንዓቕሚ ኣዳም ከይኣኸልኩ ምስ ተጋሰሰኒ፣ ሰብኣይ ዝበሃል ፍጥረት ይትረፍ ክቐርቦ ክሪኦ እጸልእ ነይረ። ግን ምሽ ኣለኪ፣ ከም ኩላቶም ንዑ ኮይኖም ይረኣዩኒ ስለ ዝነበሩ፣ ንገንዘበይ እንተዘይኮይኑ ተገዲሰሎም ኣይፈልጥን እየ ነይረ። ተፈሳ ግን ብኣካል መልኣኽ ኮይኑ ረኺበዮ። ዋ፣ ከይተረድኣኒ ኣፍቂረዮ ብለኪ። ብኹሉ ነገሩ ምስ ደመይ ተወሃሂዱ ኸኣ። ግርም ክብለኪ፣ ካልእ ይትረፍ ንሓንቲ ደቂቕ እኳ እንተተፈልዩኒ፣ ቀልበይ ክጠፍኣኒ ጀሚሩ። ኣብ መወዳእታ ድማ ክምርዓዎ ወሲነ። ሕጂ ድማ ሓዳር ኮይኑ ሓዳር ክኸውን ስለ ዘለዎ፣ እንታይ ምግባር ከም ዝሓይሽ ምስኡ ክመያየጥ እየ ዝኸይድ ዘለኹ። ነስመራ ክግዕዝ እንተኾይነ፣ ኣብ ናዝሬት ዘሎ ባር ሓደ ነገር ክገብሮ ስለ ዘለኒ፣ ምስ ተፈሳ ክመኻር ናይ ግድን እዩ። ኣይመስለክን? ሮዛ በቲ ኣቀራርባኣን ዘይትፈልጣ ክንሳ ማዕረ ክንድኡ ብዛዕባ ውልቃዊ ጉዳያት ዘርዚራ ምግላጻ እናገረማ፣ ጽቡቕ ኣለኺ። ጥራይ ኢላታ። እዚ እኮ ክብገስ ከሎ ኣትሒዙ፣ ቅንጣሮ ዘይኣኽሉ ስላም ሸፋቱ ነዛ ኤርትራ ናብዞም ኣዕራብ መታን ክሸጥዋ፣ ነዚ ህዝቢ ሰላም ከሊኦሞ ስለ ዘለዉ፣ ብርጌድና ውሽጢ 3 ወርሒ ዘይመልእ ግዜ ምስ ደምሰሶ ቀልጢፈ ክምለስ እየ ኢሉ ስለ ዘቕሰነኒ እየ እምበር፣ ካሳሁን ይመት ካብኡ እውን ምተረፍኩን ነይረ። እንሀልኪ ግን ሎሚ ከድኩ ጽባሕ ከድኩ ክብል ካብ ንፈላለ ታሽዓይ ወርሕና ቀሪቡ። ንዓኺ ሓብኣልክኒ፣ ከማይ ጓል ኣንስተይቲ ኢኺ። ሓንቲ መሓዛይ እንታይ ትብለኒ መሲልኪ? ጅግና ሰራዊት ኢትዮጵያ ይትረፍ ነዞም ዘይጠቕሙ በጻብዕ ዝቑጸሩ ተራ ሸፋቱ፣ ኣብ ኮንጎን ኮርያን ከይተረፈ ንዓለም ዘደነቐ ዓቢ ቅያ ዝፈጸመ ዶ ኣይኮነን? ዓሻ ኣይትኹኒ፣ ብኻልእ ስራሕ ወይ ድማ ኣብኡ ሓንቲ ኣማኒት ሒዙ እንተዘይኮይኑ ግዲ የብልክን። ንዓታቶምሲ ቀደም ደምሲሶሞም ኣለዉ ምስ በለትኒ፣ ካን ጎቦ ልበይ ኮይነ። ሓቂ ዘረባ፣ ታፈሰ ከም ዘይጠልመኒ ስለ ዝፈልጥ፣ ተወሽሙ ከይህሉ ንዝብል ዘረባ ትርጉም ኣይሃብክዎን። ንስኺ ዝያዳ ኣይትፈልጢ ትኾኒ። ናይ ሰብኡት ነገር ኩሉ ግዜ ወዮ እዩ በጃኺ። ብወገነይ ታፈሰ ዝገበረ ይግበር፣ ካብኡ ከይፍለ ምሒለ እየ። ስለምንታይ እንተበልኪ፣ ልዕሊ ህይወተይ እየ ዘፍቅሮ። መን ይፈልጥ ግን እንታይ ተማኸርኒ ሽኮሪና? ኢላታ ድሕሪ ነዊሕን ተገራጫውን ሓተታ። ሮዛ በቲ ንገድሊ ኤርትራ ዘቆናጽብ ዘረባኣ ብሕርቃን ቆለጭ ኢልዋ እኳ እንተነበረ፣ በቲ ሓደ ጓል ኣንስተይቲ መጠን ከተደንግጻ ከላ፣ በቲ ካልእ ኸኣ ብሓቂ ድያ ወናኒት ባር ክንሳ ክሳዕ ክንድዚ ብርቱዕ ፍቕሪ ሒዝዋ ንብረታ ጠንጢና ደድሕሪኡ ትስዕብ ዘላ ኢላ እናተገረመት፣ ብስልኪ ወይ ብውስጣ ደሃይ ይሰዱ ነይሮም ዶ? ዝብል ሕቶ ኣቕሪባትላ። ዋ፣ እቱ ምስ በለ ቴሌፎን ደዊሉ ብዛዕባ ኣስመራ ኣስፊሑ ገሊጽለይ ነይሩ። መደቡ ገዛ ክካረ እሞ ብኣግኡ ክስዕቦ እዩ ነይሩ። ኩላተን ዝሰዓበ ደብዳቤታቱ እንተኾይነን እውን ናብ ፍቕርቲ በዓል ቤተይ የቡዳር፣ ብመሪር ናፍቖትኪ ልበይ ይቃጸል ኣለኹ። ብዘይካ ከም ማይ ዝጸምኣኒ ከም እንጌራኻ ዝጠምየኒ ፍቕርኺ ኣምላኽ ይመስገን ጽቡቕ ኣለኹ ኢለን እየን ዝጅምራ። ውይ፣ ኣወዳድቓ ቃላቱን ጽባቐ ጽሕፈቱን ፍጹም ድንቂ እዩ ዝኾነኪ። ወዲ ጎረቤተይ ተምሃራይ ኣንቢቡ ውድእ ምስ ኣበለ፣ ንዕኡ መቑሽሽ ሂበ ድሕሪ ምፍናው፣ መተርኣሰይ ክሳዕ እትርክስ ንበይነይ ይነብዕ ነይረ። ኣብ ህይወተይ በብዓይነቶም ደቂ ተባዕትዮ ርእየ እሞ፣ ከምታ ፈሰ ዝልውን ዝቕንዕን ዝፍተውን ሰብ ከቶ ኣጋጢሙኒ ይፈልጥን እዩ። ኢላታ፣ ወዮ ሰቐጥቀጥን ቀልባዕባዕን ተሪፉ ኸኣ፣ ኣዒንታ ንብዓት ክምዕጓ ቀሪበን። ብተመሳሳሊ፣ ሮዛ እውን ሰሎሙን ተራእይዋ፣ ኣብ ናይ ገዛእ ርእሳ ትዝታ ኣትያ ብሓሳብ ገይሻ። መቸም ብወገነይ ንብረትኪ ክትሸጥዮ እንተኽኢልኪ፣ ምስ ሰብኣይኪ ኮፍ እንተበልኪ ይሕሸኪ ምበልኩ። ሰብኣይ ሰበይቱ ምስኡ ከላ እምበር ምስኡ እንተዘየላ ክሕመ የብሉን። ደሓር ከኣ ሓዳረን በቲነን ሓዳር እንዳማተን ክብትና ዝደልያ ቅንኣት ውሑዳት ከም ዘይኮና ምፍላጥ ኣገዳሲ እዩ። ስጓ ካሳሁን ኢሉ ለባም ሰብ ኢኺ። ካባይ ጀሚርኪ ዝበዛሕና ደቂ ሄዋን ዓያሹ ኢና። ሓዳር ሰብ ክብትና ዝደልያ ሓሳዳት ከም ዘለዋ ረሲዕና፣ ሰብኡትና ብዛዕባ ዝኣበስዎ ነገር ጥራይ ኢና ምስኣተን ንዕልል። ሓዳር ሳልሳይ ሰብ እንተኣትይዋ ድማ ኣብ ሳልስታ እያ ትብተን ማዕረይ። ንመዕለሊ ክኾነኒ ሓንቲ ተንኮለኛ ባሪስታ ትገብሮ ዝነበረ ሽሪሓ ኣለኪ ማዕረይ። ገለ ካብቶም ዓማዊላ ኣንስቶም ከም ዝገሻ እንተፈሊጣ ናብ ገዝኦም ከም ዝወስድዋ ትገብር። ሽዑ ብለኪ ናብቲ ገዛ ክትከይድ ከላ ድርብ ሳእኒ ሒዛ ትኸይድ እሞ ነቲ ሳእና ኣብ ትሕቲ ዓራት ገዲፋቶ ትምለስ። ዋና ገዛ ካብ መገሻ ምስ መጸት ገዛ ከተጸራሪ ከላ ትረኽቦ እሞ ምስ ሰብኣያ ህኮት ህኮት ይኣትዎም። ብኸምዚ ክንደይ ሰብኡት ካብ ሓዳሮም ፈላልያቶም። ስለዚ ሕስብ እንተበልኩስ ደቂ ኣንስትዮ ክንበሃል ከለና ብፍጥረትና ሓጺር ሓጺር ጥራይ ንሓስብ ቀለልቲ ልቢ ኢና ማዓረይ። እምበኣርከ ሰብኣይን ኣድግን ሓደ ዶ ኣይኮኑን? ብዘይካ ንሱ ኸኣ ኣምላኽ ይቕረ በሉ ይቕረ ክበሃለልኩም ዶ ኣይኮነን ዝብል? ስለዚ ወላ እንተበድሉና ይቕረ ክንብለሎም ክንክእል ኣለና። ሮዛ ዘረባኣ ንሓማታ ወይዘሮ ገብርኤላ ስለ ዘዘኻኸራ ንገለ ካልኢታት ኣብ ሓሳብ ኣትያ ዝን ድሕሪ ምባል፣ ንምዃኑ በዓል ቤትኪ ኣብ ኣስመራ ድዮም ዘለዉ ዋላስ ኣብ ካልእ ከተማ እዮም ዝነብሩ? ክትብል ተወኪሳታ። ኣብቲ መጀመርያ ካብ ኣስመራ እዩ ደብዳበ ዝልእኸለይ ነይሩ። ቅድሚ 3 ወርሒ ኣቢሉ ግን ናብ ከረን ክትከይድ ከለኻ ካብ ዘሎ ሓደ ስሙ ዘይትተሓዝ ገለ ዝብሎ ነቑጣ እንታይ ወደይ ኢሉኒ ነይሩ። ሃረንቀቓ ድዩ ሃብረንቀቓ እዩ ልኢኹለይ። ካብ ዝጽሕፈለይ ግን ድሮ ራብዓይ ወርሒ ሒዙ ኣሎ። ሓደ ኣብ ኣስመራ ዘሎ ዓርኩ ድልድል ስለ ዝተሰብረ ናይ ትራንስፖርት ጸገም ኣሎ ስለ ዝበለኒ እምበር ኣይቀሰንኩን ነይረ መዓረይ። ድሕሪ ምባል፣ እዋ፣ ኣነ እኮ ናይዞም ሸፋቱ ምስጢር ምርዳእ ስኢኑኒ ኣሎ። ማዕረ ናይ መንግስቲ ድልድል ምፍራስ ዘብጽሕ ዓቕሚ ኣለዎም ማለት ድዩ? እረ ወድያ መንግስቲ እዩ ዝጋገ ዘሎ። ብሰላም ኢድኩም ሃቡ፣ ደም ምፍሳስ ኣየድልን እዩ እናበለ ብሬድዮን ጋዜጣን ካብ ዝልምኖም፣ ሸምግሉና እናበለ ዓበይቲ ዓዲ ካብ ዝልእኽን እኽብክብ ኣቢሉ ብኣድፋኔን መድፍዕን በልማማን ልሕስ ከብሎም እዩ ዘለዎ። እቲ ጉዳይ ካብ ዝወጽኣ ካልእ መፍትሒ ዘለዎ ኣይመስለንን። ዝብል ዘረባ ኣስዒባ። ሮዛ ምስኣ ክትደናገጽ ከም ዘይጸንሐት ነቲ ተኣፋፊ ኣርእስቲ ዳግማይ ምስ ኣልዓለትላ ከም ብሓድሽ ተቖጢዓ። እስራኤል ቀትሪ ኮይና ድማ ተራእያታ። ዕላላ ዝኾነ ፍጊዕ ኢልዋ ድማ ጓላ ከተደቅስ ዝደለየት ብምምሳል ንፍረወይኒ ብነጸላ ሸፊና ጸግዓ ሒዛ። እታ ብነፋሪት ክትገይሽ ናይ መጀመርያኣ ዝነበረት ትመስል ኣመለኛ ግና ስለ ቀብዘርዘራ መተዓልልቲ ኣይሰኣነትን። ኣስመራ ክሳዕ ትበጽሕ ብድሕሪኣን ብጸጋማን ምስ ዝነበሩ ሰባት ኣብ ዲቕ ዝበለ ዕላል ተሸሚማ ወኻዕ ትብልን በተን ልቢ ረኣይኣ ዘፍዝዛ ስሙራት ኣስናና ትስሕቕን ነይራ። ኣስመራ ብርቱዕ ጠሊ ተሰኪሙ ክነፍስ ብዝቐነየ ዘይእዋናዊ ንፋስ ክሊማኣ ናብ ቀዝሒ ተቐይራ እያ ጸኒሓታ። ኣብ ማዕርፎ ነፈርቲ ዝነበረ ብዝሕ ኢሉ ተጸባዪ ጋሻ፣ ገለ ጋቢ፣ ገለ ኸኣ ካቦትን ጎልፎን ዘራጎደ ኮይኑ፣ ኣብ ኣፍ ደገ ተጸጊዑ ሕቕብቅብ ክብል ይረአ ነይሩ። ገያሾ ክወጹ ምስ ጀመሩ፣ ኣብርሃም ንሮዛ ከቋምት ጸኒሑ፣ ጓላ ሓቒፋ ደው ኢላ ምስ ረኣያ፣ ፍሽኽ እናበለ ኢዱ ብሰላምታ ምስ ኣወዛወዘላ፣ ክምስ ብምባል ግብረ መልሲ ሂባቶ። ነቲ ጽቕጥቅጥ እናበለ መገዲ ዓጊቱ ዝነበረ ተጸባያይ ሰጊራ፣ ምስ ኣብርሃም ድሕሪ ምስዕዓም፣ ነተን ኣብ ባኮን ባልጃን ዝነበራ ኣቑሑታ ኣብ መኪና ጽዒኖም ናብ ቲራቮሎ ኣምሪሖም። ወይዘሮ ገብርኤላ ቡነን ኣዋዲደን ብሃንቀውታ ክጽበዮም ጸኒሐን፣ ድምጺ መኪና ምስ ሰምዓ ዘብዘብ እናበላ ናብ ኣፍ ደገ ብምኻድ ብዕልልታ ተቐቢለንኣ። ስዒመን ምስ ጸገባኣ፣ ንፍረወይኒ ካብ ሕቑፋኣ ተቐቢለን ናብ ውሽጢ ገዛ ብምምራሕ፣ ኣንታ ቅዱስ ሚካኤል ኣቦይ፣ እንኳዕ እዚኣ ረኣኻኒ፣ እንኳዕ እዚኣ ረኣኻኒ። ደሓን ዶ መጺኺ ሮዛ ጓለይ? ኢለንኣ ጀበና ኣብ ፋርኔሎ እናሰኽተታ። ኦይ፣ ምምጻእሲ ደሓን መጺና ኔርና ማማ። ካብ ነፋሪት ውርድ ክንብል ኣስናን ዘለዎ ቁሪ ተቐቢልና እምበር። ዋይ፣ ከመይ ዝበለ ቁሪ እዩ ደኣ ዘሎ? ከምዚ ዓይነት ቁሪ ከሎ ድዩ? ኣስመራ ከምዚ ኢላ ክትጸንሓኒ ዘይገመትኩን። ግን እንታይ ከም ዘርኣየኒ ንፍሬታ ጓለይ ክዳን ኣየርቀቕኩላን። ኢላተን ነታ ካብ ሕቑፊ ዓባያ ዝወረደት ፍረወይኒ ተቐቢላ ኮፍ መበሊኣ እናጣጥሐት። ኣምላኸይ ማኺሩኪ ሮዛ ጓለይ። እምበር ናይ ለብዘበን ቁሪ ቆርበትካ ሰንጢቑ ዓጽምኻ እዩ ዝኣቱ ዘጓለይ። ዋይ፣ ካብ ንፍጠር ከምዚ ዓይነት ቁሪ ርኢና እኳ ኣይንፈልጥን ኣዴኺ። ዘይምሱል ኣምሲልና ኣሎ። እቲ ኣዲስ ኣበባኸ ደሓን ድዩ? ኦይ፣ ኣብኡስ ደሓን እዩ። ዝምረር ቁሪ የለን ማማ። ብዛዕባ ኣዲስ ኣበባን ካልእ ንስድራ ቤት ዝምልከት ዕላለን ወዲኤን ኣወል ቡን ተቐዲሓ ክትስተ እንከላ ጉዳይ ሰለሙን ተላዒሉ። ሮዛ ድማ ብዛዕባ እቲ ዘጋጠመ ሽግርን ድሕሪኡ ዝሰዓበ ኩነታትን ኣሕጽር ኣቢላ ዘርዚራትሎም። ኣነ እኮ ህይወቱ ማዕረ ክንድዚ ኣብ ሓደጋ ከም ዝኣተወ ኣይተረድኣንን ነይሩ። ሃብቶም ምስ ኣፋነዎ ስልኪ ደዊሉለይ ነይሩ። ኣብቲ ፈለማ ከይስንብድ ኢሉ ግዲ ኮይኑ፣ ቀሊል ነገር ከም ዝኾነ እዩ ገሊጹለይ። ድሕሪኡ ነቲ ኩሉ ታሪኽ ምስ ነገረኒ ግን ንኣምላኽ ኣመስጊነ። ካብ ኣፍ ሞት ምውጽኡ ብሓቂ ዕድለኛ እዩ። ሽዑ እንተ ዝሕዝዎ ብቐጥታ ምረሸንዎ ወይ ድማ ንሕልፈት ምፈረድዎ ነይሮም። ይትረፍ ከምዚ ረኺቦም ብዘይ ምኽንያት ክንደይ ንጹሃት መንእሰያት እዮም ቀዚፎም ዘለዉ። ኢልወን ኣብርሃም ብምስትንታን ርእሱ እናነቕነቐ። ወይዘሮ ገብርኤላ ወደን ብመንግስቲ ተሃዲኑ በዓልቲ ቤቱን ጓሉን ጠንጢኑ ሃጽ ክብል እንከሎ ከም ወላዲት መጠን ከም ዘይቅበልኦ ንማንም ሰብ ርዱእ ነይሩ። ልዕሊ ኩሉ ድማ ወዲ ክደግም እናተጸበዮ ከለዋ ከምኡ ምግጣሙ ድርብ ጓሂ እዩ ኮይንወን። እንተኾነ ካብ ሓደጋ ምትራፉን ዘይሩ ዘይሩ ናብ ኣሕዋቱ ምጽንባሩን ስለ ዝተረድአን ንነብሰን ኣደዓዒሰን ንሮዛ ከተባብዓ እየን ወሲነን። ብዘይ ንሱ ጸላኢ ኣብ ዓደን ወክድባ ዝፈጸሞ ባርባራዊ ግፍዒ ብኣካል ዝረኣያን ኣንጻር መግዛእቲ ንጹር መርገጺ ዝነበረን ሰበይቲ እየን። ማይ ክገብራላ ዝጸንሓ ጀበና ሰኽቲተን ድማ፣ ስምዒ እስከ ሮዛ ጓለይ፣ ክንደይ መንእሰይ ኣዲኦም ሽታታ ጠፊኦም ዘለዉ። ሎሚ እኮ ሰብ ዝኾነ ኣምላኽ ቅድሚ ውላደይ ይግበረኒ እናበለ እዩ ዝምህለል ዘሎ። ሰለሙን ወደይ ከኣ እንቋዕ ደኣ ኣብ ኢዱ እዞም ኣረሜናት ወዲቑ፣ ኣደዳ ማእሰርትን መግረፍትን ሞትን ኣይኮነ እምበር፣ ሰብኡት ናብ ዝኸድዎ እንዳኣሉ ኸይዱ። ባዕለይ እኳ መፋነኽዎ። ካብ ኣሕዋቱ መዓስ በሊጹ? ሕጂ ድማ ንስኺ ቅድሚ ዝኣገረ ነብስኺ ጥራይ ኣይትሕሰሚ እዛ ጓለይ። ኢለን ብዓቕመን ኣተባቢዐንኣ። ዶክተር ኣብርሃም ንዘረበአን ትቕብል ኣቢሉ፣ ሰሎሞን ሃንደበት ክፍለያ ከሎ ክስምዓ ይኽእል እዩ። ግን ከኣ ኣብ ኢዶም ወዲቑ እንተዝነብር ክልተ ሞት እዩ ነይሩ። ሎሚ ይትረፍ ምስ ገድሊ ርክብ ዘለዎ ሰብ ረኺቦም ንመንእሰይ ዘብኡ ወሰን ኢሎም ከጥፍእዎ ዝተበገሱ እዮም ዝመስሉ። እዚ ቅድሚ ክልተ ወርሒ ኣብ ባርጂኖ ዝፈጸምዎ ግፍዒ እንታይ ክበሃል እዩ ሕጂ? ኣደይ እኳ ጽቡቕ ጌርኪ ትዝክርዮ ትኾኒ ኢኺ። ክብል ናይ ደገፍ ዘረባ ኣስዒቡ። ዋይ፣ ከመይ ዘይዝክሮ እታ ኣብርሃም ወደይ? ወዮ እኳ ካብቶም ሽዑ ዝሞቱ መምህር ዝነበረ ወዲ ሓንቲ ኣብ ሰኒታ ዝቕመጣ ዘመድ መሓዛይ ስለ ዝነበረስ ቀብሪ እኳ ውዒለ። መቸም ናይቲ ዝፍጽምዎ ዘለዉ ግፍዒ ብኣምላኽ ይፍደይዎ ይኾን እምበር፣ እዚኣቶምሲ ፍጥረት ሰብ የብሎምን ኣዴኻ። ሮዛ ነገራቱ ደንጺዋ። እዋእ፣ ኣብ ቤት መስተ ንዝጸንሐ ሰብ ብዘይ ገለ ምኽንያት ይቐትሉ? ክትብል እናተገረመት ሓቲታ። ኣብ ኣእምሮኣ መንግስቲ ክበሃል እንከሎ ረብሓ ህዝቢ ዝሕሉ፣ ሕጊ ከስፍን ዝጽዕር፣ ንዓመጸኛ ኣብ ቀይዲ ዘእቱ ጓሳ ህዝቢ እምበር፣ ማዕረ ክንድኡ ዝኣክል ኣረሜናዊ ግፍዒ ይፍጽም እዩ ዝብል ግምትን መረዳእታን ኣይነበራን። የዋህነታ ዝተረድአ ኣብርሃም፣ ደሓን ሮዚ፣ ቀስ ኢልኪ ክትርድእዮ ኢኺ ሮዛ። ደርግ ገድሊ ኤርትራ ብዘይ ደገፍ ህዝቢ ቀጻልነት የብሉን ዝብል ኣተሓሳስባ ስለ ዘለዎ፣ ንህዝቢ ኤርትራ ኣጽኒቱ ሃገርና ምዝማት እዩ ዕላምኡ። ኣብ ኣእምሮ ሰራዊት ደርግ ድማ ዝኾነ ኤርትራዊ መንእሰይ፣ ወላ ህጻን ይኹን፣ ናይ ጽባሕ ተጋዳላይ ስለ ዝኾነ ክጠፍእ ኣለዎ ዝብል እከይ ዕላማ እዩ ዘሎ። ንኣብነት፣ ኣብዚ ዝጠቐስክዎ እንዳ ሲኞራ ንብሎ ባር፣ ቢልያርዶ ክጻወቱ ብዙሓት መንእሰያት ስለ ዝኣትዉ፣ ብረት ዝዓጠቑ ዓፋኝ መጺኦም ኣላታን የብላን ብኣውቶማቲክ ብረት ዓምቢቦም ኣጥፊኦሞም። ብዙሓት ሞይቶም፣ ሓያሎ ድማ ቆሲሎም። ገለ ካብኣቶም ዝሞቱ ተመሲሎም ስለ ዝደቀሱ ድሒኖም። ደርግ ግና ካብዚ ዝበኣሰ ግፍዒ ክፍጽም እዩ። ኢልዋ ኣብቲ ናይ ቀረባ ፍጻሜ ዝሞቱ መንእሰያት ዘኪሩ ልባዊ ሓዘን እናተሰምዖ። ሮዛ ይትረፍ ዘይበደለ ንጹህ ሰብ ብጥይት ክርሽረሽ፣ ዋላ ዝበደለ ሰብ እውን ብበትሪ ወይ ብእምኒ ዝህረም ይመስላ ኣይነበረን። ግፍዐኛታት መራሕቲ ኣብ ልዕሊ ንጹህ ህዝቢ ዘውርድዎ ስቓይ ሪኣ ስለ ዘይትፈልጥ፣ ዲዮ ሚዮ፣ እዚኣቶም ኣኒማል እዮም። ኢላ ብድንጋጸ ርእሳ እናነቕነቐት። ኣድህቦ ወይዘሮ ገብርኤላ ነታ ድሮ ናብ ሕቖአን ተመሊሳ ተዕለብጥ ዝነበረት ፍረወይኒ ስለ ዝነበረ፣ ንዘረባ ሮዛ ብዙሕ ኣየቕለባሉን። ንፍረወይኒ ካብ ሕቑፈአን ኣውሪደን፣ ሮዛ ጓለይ ምርቕቲ ኢኺ። እዚ ዕድል እዚ መን ይረኽቦ? እንቋዕ ጥራይ ኢሂን ምሂን ከይተባሃሃልኩም፣ መዕለቢኡ ከይተፈልጠ ኣይተሸርበ እዛ ጓለይ። ቀለብ ሰሙን ዘይብለን ሓሽከት ቆልዑት ዛሕዚሖምለን ዝጠፍኡ ከም ዘለዉ ኸትፈልጢ ዶ እዛ ጓለይ? ይዋኣተን ነቲ ዝወረደን ጸገም ኣስናነን ነኺሰን ብሓቦ ይሓልፍኦ ኣለዋ። ስለዚ ጽንዒ ጥራይ። ከብድኺ እምኒ እትውላ እዛ ጓለይ። ንመን ክሕሾ ኢኺ ነብስኺ ተውድቒ? ኢለንኣ ቃላተን ጸቒጠን። ዘረበአን ንሕልናኣ ተንኪፍዎ። እተን ፈራሕን በቑባቕን ዝመስላኣ ዝነበራ ሓማታ በቲ ኩነታት ስምዒተን ገንፊሉ ነቲ ኣብ ልዕሊ ወደን ዘጋጠመ ነገር ብትብዓት ተጻዊረን ከተባብዓ ከለዋ ነብሳ ኒዕቓ። ኒሕን ሓቦን ኣብ ክንዲ ምግባር ብዛዕባ ገዛእ ርእሳ ጥራይ ብምሕሳብ ሰሎሙን ተፈልዩኒ ኢላ ከተስተማስል ከም ዘይብላ ተገንዚባ። ብዝኾነ ትኽኣሎ ኣይትኽኣሎ ንግዚኡ ፍናና ክብ ስለ ዝበለ፣ ከምኡ ናይ ጓል ኣንስተይቲ ነገር ኮይኑ ንግዚኡ ሕልናይ ኣዕሪበ ነይረ እምበር፣ ካብኡ ዝኸፍእ እንተዝወርድሲ እንታይ ዶ ምገበርኩ እየ? ሕጂ ድማ ንዕኡ ጻዕዳ ይጽንሓዮ። ኣነ ድማ ካብ ሰበይ ስለ ዘይበልጽ ክጸሮ እየ ማማ። ንኣምላኽ ካብ ምምስጋን ሓሊፈ ድማ ዘማርረሉ ኣብነት የብለይን። ዝብል ዘረባ ኣስዒባ። ኮርዒዳ እዛ ጓለይ፣ ኮርዒዳ። ሕጂ ጸባ ኣስቲኽኒ። ኣቦታትና ክምስሉ ንርስቲ ይዋግኣላ ኣንስቲ እኳ ዝብሉ፣ በዓል ኣቦኺ ግራዝማች መንግስተ ሰማይ የዋርሶም፣ ሃጋር እንዳማቶም ከቕንዑ ምስ ጣልያን ዓስኪሮም፣ ምህሮ ስለ ዘይነበሮም፣ ዕስክርና ያይ ቁም ነገር ተረኺቡ፣ ብመርዑትና ጠንጢኖምና ባሕሪ ሰጊሮም፣ ክሳብ ሊብያን ሽዋን ዘሚቶም። ንልቢ ክኾነኪ፣ ኣቦኺ ግራዝማች ኣብ ንእዲ ሕጹኖት ከለኹ እዮም ገዲፎምኒ ከይዶም እዛ ጓለይ። ኣብ ሊብያን ኣብ ኢትዮጵያን 5 ዓመት ከርተት ኢሎም ቆሲሎም ክሳዕ ዝምለሱና፣ ምእንቲ ኩሉ ሕሰምን መከራን ኣብ ኪዳንና ጸኒዕና ተጸቢናዮም እዛ ጓለይ። እዚ ኩሉ ከርተት ምእንቲ ጥልያን ክሕሾ እዩ እምበር፣ ንኤሪትርያ ዶ እንታይ ወቲፎምላ እዮም? ደቅና ግን ዕድሎም ጸቢቑ ሳላ ዝተማሃሩን ተንኮል ጸላኢ ሳላ ዝፈለጡን ኣቦታቶም ዘባላሽዎ ነገር ምእንቲ ከዕርዩ እዛ ጓለይ ንመሬቶምን ንህዝቦምን ይጋደሉ ኣለዉ። ኤሪትርያ ከኣ ሎሚ ዘይኮነ ቀደም ነምሓራ ፎእ ኢላታ እያ እዛ ጓለይ። ስለዚ ካልእ ገዲፍና ኪዳነ ምህረት ጽላላ ከተንብረሎም ጥራይ ጸሎት ኣይንጋደፎም እዛ ጓለይ። ኢለን በረካ ቀዲሐናላ። ናብ ሰማዓይ ተቐይሩ ሓንሳብ ናብ ኣዲኡ ሓንሳብ ናብ ሮዛ ክጥምት ዝጸንሐ ኣብርሃም ሰዓቱ ርእዩ ብድድ ብምባል፣ እሞ ኣነ ክገድፈክን እየ፣ ደሓር ንኤልሳ ሒዘያ ክመጽእ እየ። ኢሉ ተፋኒወን። ድሕሪ በረካ ብዕላል ዕላል ማርያ ተላዒላ። ግዜ ምሳሕ ክሳዕ ዝኣክል ከኣ ኣብ ዕላል ተቖሪነን ነዊሕ ጉጅም ኢለን። ልብ ወለድ ዛንታ ሮዛን ሰሌን ምዕራፍ 12። ፍቕሪ ስድራ ቤት ዘይብሉ ሰብ ከቶ ፍቕሪ ሃገር ክህልዎ ኣይክእልን እዩ። ፍቕሪ ሃገር ግና መዘና የብሉን። ምኽንያቱ ፍቕሪ ሃገር እንተዘየለ ኩሉ የለን። ዘይተፈልጠ። መደበር ክፍሊ ታዕሊም ሃሚመት ማለት እማ ሃሚመ ካብ መፋርቕ 75 ክሳዕ መወዳእታ 78 ብኣሽሓት ንዝቑጸሩ ተጋደልቲ ብሰውራዊ ክልሰ ሓሳብን ወተሃደራዊ ስልትን ስነ ምግባርን ዝመልመለት ኣብ ጎላጉል ሰሜናዊ ምብራቕ ሳሕል እትርከብ ታሪኻዊት ቦታ እያ። ንኡስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና ተጢዑ። ዘራጊ ከሎ ግን ጽሩይ ማይ ናይ ስተ ኮይኑ ዕጫና ንሜዳ ከቲተ። ንኡስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና ተጢዑ። ዘራጊ ከሎ ግን ጽሩይ ማይ ናይ ስተ ኮይኑ ዕጫና ንሜዳ ከቲተ። ምእንቲ ውጹዓት